ንእግረ መገድኹም ዘይልሙድ ወይ መስተንክራዊ ፍጻመ እንተዘጋጥመኩምስ እንታይ ምገበርኩም? ተገሪምኩም ወይ ኣስደሚሙኩም ጥራይ ትሓልፍዎ ኣይንብልን። ዕድመ ንቴክኖሎጂ፣ ሞባይልኩም ኣዋዲድኩም ምስኣል እምበር። ተኸታተሊ መደብና፣ መምህር ተስፋይ በርሀ ኣብ ካሜርኡ ዝቐረጾ ዘስደምም ፍጻሜ ኣሎ። ዝኸበርኩም ተኸታተልትና፣ ኣብዚ ሰዓት እዚ ንመምህር ተስፋይ በርሀ ኣብቲ ዝሰርሓሉ ቤት ትምህርቲ ካልኣይ ደረጃ ሰማእታት ኢና ንርከብ ዘሎና። መምህር ተስፋይ ዘጋጠሞ ፍሉይ ፍጻሜ ኣብ ካሜርኡ ቀሪጹ ይርከብ ኣሎ። እንታይ እዩ ቀሪጹ ዘሎ? ብኸመይ፣ ስለምንታይ ከመሲጥዎ? ቅድሚ ናብቲ ዕላል ምሕላፍና፣ ብሕጽር ኣቢልካ መምህር ምስ ነብስኻ ምስ ሰማዕቲ ክትላለ። ኦኬ፣ ኣነ መምህር ተስፋይ በርሀ እበሃል። ናይ ቋንቋ መምህር እየ፣ ናይ እንግሊዝ መምህር ኣብ ሰማእታት፣ ኣብ ቤት ትምህርቲ ሰማእታት እርከብ ኣለኹ ሕጂ። ዳርጋ ልዕሊ 40 ዓመት ከኣ ኣብዚ ስራሕ እዚ ነጥፍ ኣለኹ ማለት እዩ። እስከ ብዛዕባ እዛ ፍልይቲ ፍጻሜ እሞ ኣብ ሞባይል ቀሪጽካያ ዘላ ክተዕልለና። መኣስ እዩ? ኣብ ከመይ ኩነታት? ኦኬ፣ ኣብ ወርሒ ጥሪ እዩ ንዓዲ ኣብ ዝገሽኩሉ እዋን ምስ ክልተ ኣዕሩኽተይ ኢና። እቲ ቦታ ከባቢ ዓዲ ዃላ እዩ። ደሓር እቲ ጉዳይና ወዲእና ክንምለስ ከለና ኣብቲ ሩባ ብዙሓት እንስሳታት፣ ከብቲ ድየን፣ ኣብቅልቲ ድየን፣ ኣእዱግ ድየን፣ ጠለ በጊዕ ድየን ይሰትያ ነይረን። ኣብቲ ለምለም ሳዕሪ ከዓ በልዓ ነይረን። ከም ኣጋጣሚ ዝመሰጠኒ ግን ሓንቲ ማሕስእ ኣብ ትሕቲ ኣድጊ ኣትያ ክትጠቡብ ከላ እያ ርእየያ። ደሓር እታ ሞባይለይ ኣልዒለ እዛ ስእሊ እዚኣ ቀርጻ ክኢለ ማለት እዩ። እታ ማሕስእ ንእሽቶ ኣይኮነትን፣ ዳርጋ ዝኣኸለት ዓይነት እያ እውን ትመስል። እስኪ ምስ ረኣኻያ እንታይ ተሰሚዑካ? ብጣዕሚ ገሪሙኒ። ክልተ ዝተፈላለያ እንስሳታት ሲ ከም ኣደን ጓልን ኮይነን ክጠባባ ከለዋስ ዘገርም እዩ። እቶም ብጾተይ እውን ገሪሞም፣ ኩላህና ሞባይልና ኣልዒልና ክንስእላ ፈቲና። ከምዛ ትርእይዋ ዘለኹም ስኢለ ኣቕሪበያ ኣለኹ ማለት እዩ። እታ ኣድጊ እውን ዝኾነ ተቃውሞ ተርኢ የላን፣ ትበልዕ ኣላ፣ ንሳ ኸኣ ትጠቡ ኣላ ማለት እዩ እታ ማሕስእ። ትበሃል። ሓደ ሰብ ቦቕቧቕ እንተ ደኣ ኮይኑስ፣ ሓራስ ኣድጊ ከማን ይበሃል እዩ። ሓራስ ኣድጊ ቦቕቧቕ ይበሃል እዩ። ኣዝዩ ሕያዋይ እንተ ደኣ ኮይኑ ማለት እዩ። ስለዚ ከምዚ ትሪኣ ዘለኻ እቲኣ ጤል እያ፣ እቲኣ ኸኣ ኣድጊ እያ፣ ዝተፈላለያ እንስሳታት እየን። ክሳዕ ክንደይ ቦቕቢቓ ተጥባ ከም ዘላ ኣብ ስእሊ ንሪኦ ኣለና ማለት እዩ። ኣብቲ ከባቢ ዘለዉ ሰባት ገለ ዝተወከስካዮም ኣለዉ ዶ? ኣጋጣሚ ኮይኑ ግረምካ መስዩ ስለ ዝነበረ፣ ኣብ ኣውቶቡስ ኢና ሃታ ሃታ ንብል ነርና፣ ንጎይ ነርና። ስለዚ ግዜ ስለ ዘይረኸብኩስ ክሓትት ኣይከኣልኩን ማለት እዩ። ነቲ ኣውቲስታ ደው ዲኻ ኣቢልካዮ? እስኪ ከመይ ነይሩ እቲ ኩነታት? ኖ፣ ኖ፣ ካብቲ ከተማ ወጻኢ ነይሩ፣ ናይ 2 ኪሎ ሜተር ከምዚ ገጠር እዩ ነይሩ። ናብ ከተማ ኢና ንመጽእ ነርና ማለት እዩ። እቲ ቦታ ከባቢ ዓዲ ዃላ እዩ። ደሓር ስኢልና ናብ እንዳ ኣውቶቡስና ሃታ ሃታ ኢልና መጺና። ናይ መን እያ እዛ ኣድጊ፣ ናይ መን እያ እዛ ጤል ኢልና ክንሓትት ዕድል ኣይረኸብናን ማለት እዩ። መጀመርያ ንስኻ ዲኻ ርኢኻያ መምህር? እወ፣ ኣነ እየ ርእየያ። እንታይ ትገብር ኣላ ከማን ገሪሙኒ። ካሜራይ ከየውጻእኩ የዕረ እየ ንቕድም ርእየያ። እንታይ ይርኢ ኣለኹ ኢለ ተደኒቐ። ደሓር ነቶም ብጾተይ ምስ ነገርክዎም ኩሎም ገሪሞም፣ ሞባይሎም ኣልዒሎም ስኢሎም፣ ኣነ ኸኣ ሞባይለይ ስኢለያ ማለት እዩ። ከምዚ ቅድሚ ሕጂ ኣጋጢሙካ ዶ ይፈልጥ? ወይ ብዕላል ይኹን ወይ ከምዚ ተመሳሳሊ ፍጻሜ? ኣጋጣሚ ከምሳት እኳ ኣጋጢምኒ ይፈልጥን እዩ፣ ግን ዝኾነ ከምዚ ሌጀንደሪ ወይ ድማ ኣፈ ታሪኽ ኣሎ። ኣብ ሮማሲ ክልተ ቆልዑ ንሓንቲ ተኹላ ክጠብዋ ከለዉ ዝኾነ ሓወልቲ ከምዚ ስታችዩ ኣሎ። ኣዲኦም ምስ ሞተቶምሲ ኣብ ተኹላ ጠብዮም ዓብዮም ዝብል ኣፈ ታሪኽ ኣሎ። ክሳዕ ክንደይ ሓቅነት ኣለዎ ንታሪኽ ተመራመርቲ ንገድፎ ማለት እዩ። ደሓር እቲኦም ቆልዑ ዓብዮም ንከተማ ሮማ ዝሃነጽዋ እዩ ዝብል ኣፈ ታሪኽ ኣሎ። ኣድጊ ማሕስእ ወይ ኣድጊ ካልእ ካብዞም እንስሳ ዘቤት ግን ከምዚ ገጢሙካ ኣይፈልጥን እዩ? ኣይፈልጥን። ከምዚስ ኣጋጢሙኒ ኣይፈልጥን። ዋላ ከምዚታትስ ኣጋጢሙኒ፣ ካብ ዝክሮስ ኣጋጢሙኒ ኣይፈልጥን። እዛ ማሕስእ እዚኣ እንተትወሃበካ እንታይ ምገበርካያ መምህር? እቲ ቦታን ዕድል ተዝረክብሲ መጥረኽዋ እየ ዝብል። መጥረኽዋ ክትበዝሕ። መቸም ሓንቲ እንድያ እሳ፣ ካብ ክልቲኤን ተኣሽሙ ጠቢባ ስለ ዝዓበየሲ ብዙሓት ክትከውን ኢለስ መጥረኽዋ፣ መብዛሕክዋ ማለት እየ። ሕረዳ ተዝብሉኻ ሓሪድካ ክትበልዓ። ሕጂ ናብታ ዝፈርሓ ዝነበርኩ ሕቶ ኢኻ መጺእካኒ። ካብኡ ክሃድም ኢለ እንደ ደኣ ከጥርያ ዝበልኩኻ ደኣ። ስለ ዘይተለምደ እዩ። ንኻልእ እንታይ መልእኽቲ ተመሓላልፈሎም ከምዚ ዓይነት ፍጻሜ ኣብ ዝረኣየሉ እዋን? ገሊኡ ርእዩ ስቕ ኢሉ ዝኸይድ ኣሎ። ስለዚስ እንታይ ክገብር ኣለዎ ካልእ ሰብ ከምዚ ከጋጥሞ ከሎ? ሕጂ እኳ ሳላ ቴክኖሎጂ ሲ ካሜራ ኣብ ነፍሲ ወከፍና ኣለዋ ማለት እዩ። ሞባይል ተዳልየን ካሜራ ኣለዋ ኣብ ነፍሲ ወከፍና ማለት እዩ። ካሜራ ኣብ ዘይሃለዋሉ ግዜ እኳ ወረቐትን ፒሮን ኣይፈልዩን እዮም ሰባት። ዝረኸብዎ ኣጋጣሚ ኣብ ኣጆት እናገበሩ እናፀሓፉ እዮም ዝኸዱ። ሕጂ ከዓ እዚ ኣጋጣሚ ሳላ ቴክኖሎጂ ካሜራ ዘለዎን ሞባይል ስለ ዝወነና ከምዚ ኣጋጣሚ ክንረክብ ከለናስ እንተሰነድናዮ ዝሓሸ እዩ ይበሃላ እየ። ሕራይ መምህር፣ ሕጂ እዛ ስኢልካያ ዘለኻ ኣብታ ሞባይልካ ጥራይ ድያ ትተርፍ ወይ ፕሪንት ዲኻ ክትብላ ወይ እንታይ ዝሓሰብካ ኣላ እዛ ስእሊ እዚኣ? ኣነ እኳ ንዓኻትኩም ሂበስ ሰባት ንኽፈልጥዎ፣ ንኽርእይዎ፣ ንኸድንቑ ኢለ እየ እምበር ብዙሕ ተኣሽሙ እውን የብላን። እቲ መልእኽቲ ሲ ንሱ እዩ ማለት እዩ። ፍሉይ ኣጋጣሚ ስለ ዝኾነ ሲ ንሰብ ከካፍል ኢለ ስለ ዝገበርክዎ እዩ እምበር ካልእ ብዙሕ ተኣሽሙ የብላን። ሕራይ መምህር ተስፋይ በርሀ፣ ንተገዳስነትካ ነመስግን፣ ቀኒየልና። ኣነ እውን ቀኒየለይ። ሕራይ። ታየ ዝኾኖ፣ ታየ ዝኾኖ፣ ታየ ዝኾኖ፣ ታየ ዝኾኖ፣ ሕሌ በጃኻ ኣይትድለንማ። ቀኒየለይ። ሕራይ። ታየ ዝኾኖ፣ ታየ ዝኾኖ፣ ታየ ዝኾኖ።